سلام نعخم يخونا بملا كورنات عالم كنكم علتاوي حبريتات دقول زينا تيكتات الفتوات تعذبتي إن ربع عسران حسك لا تشحن عصر شمونتن عامة تمرات زوادرنا يم زينات حيزنا قريبنا لنا نسنا مكتت لكم بمعدام بغطتنا بزرزر زينا كنسقركم أب ولقا كبابي قوتن بستفصم متقعتي زتقتلوا نصوحات تقارو قطري عصر تحمشتا كم زبصحة قليسو أب ولقا كبابي قوتن بستفصم متقعتي زتقتلوا نصوحان تقارو حزي ناب عصر تحمشتا مبزحة قليسو اللون كاب شحنت شعات ميتن سوعان شوعتن عامة مرات جميرو من العلي 4 عامتات افتي كبابي زنبورو تقارو منبري قزاوتو متغازلو نبرتو من انسساتو من تزاريفو بعلي بمخفال هوتو من مدحان كبتونو تقديدو مالهم أب ولقا زنورو تجارو بسانكي زوات حمد نورقف عن بدلن بخلتش عناصر سلستان كسابة كلتش عناصر 4 عام سمرتوان نب عدوم تجراي تمزابي لهم ملاسوم يذكر كاب كتمانك تسوسان 1 كيلومتر رحقات بزركب كبابي قوتن كاب تمالن جوه جميرو كساب حزي قبل علي تجارو سفيح متقعتنا تفصم يركب بسرعة بلصقنا بزتودو عطوات زكاير زلو متقعتي زاقيدنا 10 تحمشت نصوحات تجار هوت زحلفن تخون منبرق زاوتهم بمكصال نبرتهم بمورارن انسساتو من بموساد بعلي إنها تخافلوا وميركبوا باتي بشحنة شعات 277 عامة مرت زنبر حسومة 100 دركن مخنيات نفتي كبابي سفيرو من العلي 4 عامة زتغامات ونصحان تقارو هيوتو من مدحان فقد وكبتانو تقديدو مالهم أب ولقا زنبرو تقارو بسانكي زبوصحهم زنبر قف عن بدلن بكلتش عناصر سلسن كسابة كلتش عناصر 4 ون نب عدم تقراي مملاسوم زذكار خوينو حزوونة تقف عيد أو كم زي بلت حبير لهم حيلا ير إثيوبيا لومي رفاد أب وردا راي عزبو دبداب درون كم زفصمه تغليصوم أب وردا راي عزبو دبداب درون كم استفصمن أب زتفلالي ورداتات تيزباون سفي حداساسي قبر من لاون تحبيروم حيلا ير إثيوبيا لومي عسران حسن جو ساعات 245 أب وردا راي عزبو طابيا جنت كشت دبالغا أب ناي قبارات زراتي دبداب درون كايدلو كاب فرقليتات حيزن أب ورداتات اوفلا زاتا كتما كورمنا لماتان راي عزبون لعل دهساس دبدبتي درونات توافيران كم زنبرات حبيروم حيلا ير إثيوبيا بلعلي سراويتين كبيد وتدر وزواراتن ون كبيد دبداب كم زفصمه حبريتاتات يملكتم لومي عسران حسن جو ساعات 245 أب وردا راي عزبو طابيا جنتي بحيلا ير إثيوبيا استفصم متقعتي درون أبناي قبرات زراتي دبداب كم زبصح تغليصلو بتوسخي كاب فرقليتات حيزن أب ورداتات اوفلا زاتا كتما كوروم كتما لماتان راي عزبون لعول ناي دهساس براراتات خايدة كم زحدرة تقليزو بخالي شنخ حيلا ير إثيوبيا بالعلي سراويتين وتدر وصوراتن كبيد دبداب كم زفصمه زحبرو منجتات كبيد وتدر مسارحتاتن أصوراتن ناي متقعت علاما كم زخونو قليز أمالهم بخالي زينا منجست فيدرال بوليسون جنوبسان جبيلو نحوحات سلستا قدما كنت كم زقربت حبيرو منجست فيدرال مس حوحات كدرادر انتخوينو جنرال تادس وردنا بسلطان كملس كم زلو حبيرو حوحات تمالي مسو أبوسانجو تراخبو كفص أمز دليوم حمشتا قدما كنتات كم زقربت زكاريو لعلوات وكال حبرة أفريكان نبرا بريزيدانت نيجيريان أوليسون جنوبسانجو بأمريكا حبرة أفريكان حبرة أوروبان بزدقف نايسلام فتنة مغلب بمتاو مس دكتور دبرصيون جبر ميكائيل مزررابي ذكر منجست فيدرال ون ندردر زخانو سلفسا قدم خونتات زقربن تخون جنرال تادس وردن ابي سلطانو كملس حوحات مس فانون ايرتران كالوتن زمسرات حبرت صمدو تطو كبل كم اون بديار مسرات عتقي كفتح حاتيتلو بشنخ حوحات ون والقايتن رايان ناب تግራይ كملسو وتدرو منقسقاس فيدرال دو كبلن ناي كون مغدا كل علن زبلو قدم كونتات مغربو مصبصاب ناي ذكر وليسون جنوبسانجو ناب مقله زغبر ومبصح وان علامو اب منغ حوحاتن منجست فيدرالن داغم زتلعل وطري ناب كبيديو كيناتي كيبصح نمشي مغاليو زناي سلام صعري بفولي بافلوط منجست فيدرال زتخايده خوينو منجست فيدرال نمدردار سلسته قندي قدم خونتات بأوبسانجو بيلو قريبلو منجست فيدرال ناي سراح زمنون حد عمتنا وحلو زنبره حزغن اب مقله اب غزو تاثير زلو نايتي كلل غزياو ممحدار بريزيدنت
ፕሬዚዳንት ጀነራል ታደሰ ወረደ ናብ ስልጣኑ ክምለስ ሓቲቱሎ። ብኻልኣይ ደረጃ ድማ ህወሓት ምስ ፋኖ መንግስቲ ኤርትራን ካልኦት ተቃወምቲ ሓይልታትን ዝመስረቶ መንግስቲ ብልጽግና ካብ ስልጣን ንምእላይ ዝዓለመ ጽምዶ ዝተባለ ሕብረት ጠጠው ከብል ጠሊቡ። ተወሳኺ ህወሓት ንስምምዕ ሰላም ፕሪቶርያ ብምኽባር ዕጡቓት ብመደብ ዲዲአር መሰረት ዕጥቂ ክፈትሕ ዝብሉ እዮም። ብኻልእ ሸነኽ ህወሓት ኣብ ዘውፅአ መግለጺ ናይ ባዕሉ ቅድመ ኩነት ዘቕረበ እንትኾን ካብኣቶም እውን ወልቃይትን ራያን ናብ ትግራይ ክልል ክምለሱ መንግስቲ ፌደራል ወታደራዊ ምንቅስቓሳቱ ደው ከብል ኣብ ልዕሊ እቲ ክልል ዝነበረ ናይ ኢኮኖሚ እገዳ ክለዓል ዝብሉ ይርከብዎም። ኤምባሲ ኣሜሪካ ብማሕበራዊ መርበቡ ኣብ ዝዘርግሖ ሓበሬታ እዚ ናይ ኦባሳንጆ ናይ ሰላም ጥምረት ብኣሜሪካን ካልኦት ሃገራዊ ትካላትን ሙሉእ ደገፍ ዘለዎ ምዃኑ ኣረጋጊጹሎም። ፖሊስ ትግራይ ናብ ግንባር ንኽወፍር ተጸዊዑ። 50 ሚታዊ ሰራዊት ፖሊስ ዞባታት ትግራይ ናብ ግንባር ክወፍር ምዃኑ ተገሊጹ። ብመሰረት ቅድመ ወርሒ ዝወፀ መምርሒ 50 ሚታዊ ሰራዊት ፖሊስ ኩለን ዞባታት ትግራይ ናብ ግንባር ክወፍር እንተሎ እቲ ዝተረፈ 50 ሚታዊ ድማ ኣብ ከባቢው ጸጥታ ብምሕላው ከም ደጀን ኮይኑ ክሰርሕ እዩ። ናይ ኩለን ዞባታት ኣባላት ፖሊስ ሎሚ ኣብ መቐለ እንዳ ጊዮርጊስ ናይ ቀደም ፍሉይ ሓይሊ ካምፕ ዝኣተው እንትኾኑ ኣብ ዝቕጽሉ መዓልትታት ድማ ናብ ማእኸል መሰልጠኒ ፈለግ ዳዕሮ ንምእታው እናተዳለዉ ይርከቡ። ብመሰረቱ ቅድሚ ወርሒ ዝወፀ ሓድሽ መምርሒ 50 ሚታዊ ናይቲ ኣብቲ ኩለን ዞባታት ትግራይ ዝርከበ ሰራዊት ፖሊስ ናብ ግንባር ክወፍር ከም ዘለዎ ተወሲኑሎ። እቲ ዝተረፈ 50 ሚታዊ ሰራዊት ፖሊስ ድማ ከም ደጀን ኮይኑ ናይ ከባቢው ጸጥታን ሰላምን ኣብ ምሕላው ከም ዝሰርሕ ተገሊጹ። ብመሰረት እዚ ዝተዋሃበ ትዕዛዝ ናይ ኩለን ዞባታት ሰራዊት ፖሊስ ኣባላት ሎሚ ናብ ከተማ መቐለ እንዳ ጊዮርጊስ ከባቢ ዝርከብ ናይ ቀደም ናይ ፍሉይ ሓይሊ ካምፕ ዝኣተው እንትኾኑ ኣብ ዝቕጽሉ መዓልትታት ድማ ናብ ማእኸል መሰልጠኒ ፈለግ ዳዕሮ ንምእታው ኣብ ምድላው ይርከቡ። ንምጉዓዝ እዚ ሰራዊት ዘገልግሉ መኻይን እውን ነዳዲ መሊአን ተዳልየን ከም ዘለዋ ካብቲ ቦታ ዝወፁ ሓበሬታታት የመልክቱ። እዚ ናብ ግንባር ናይ ምፋር ትዕዛዝ ኣብ ውሽጢ እቲ ሰራዊት ፖሊስ ዘይምእዙዝነትን ተቃውሞን ዘልዓለ እንትኾን ብሰንኪ እዚ ዝወፀ ናይ ወፍሪ መምርሒ ብርክት ዝበሉ ኣባላት ፖሊስ ስራሕ ገዲፎም ናብ ሓራ መሬት TPF ይወርድ ምህላዎም ተሓቢሩሎም። ኣብ ከባቢ ራያ ቆቦ ዝርከቡ ዘብዕ ራያ ዝተባሃሉ ዕጡቓት ኣብ ጎኒ ሰራዊት ምክልኻል ተሰሊፎም ንኽዋግኡ ትዕዛዝ ተዋሂብዎም። ብመንግስቲ ፌደራል ባጀትን ሎጂስቲክን ዝሕገዙ ፈለማ ዘብዒ ሕጉም ብርዳ ጸኒሖም ድማ ዘብዕ ራያ ብዝብል ስም ዝጽውዑ ዕጡቓት ኣብ ጎኒ ሰራዊት ምክልኻል ተሰሊፎም ንኽዋግኡ ተነጊርዎም ኣሎ። እቶም ዕጡቓት ኣብ እዋን ውዳበኦም ተዋጋእቲ ኣይኮንኩምን ናይ ትካላት ሓለውትን ጸጥታዊ ሕዝትን ጥራሕ ኢኹም ተባሂሎም ከም ዝተኣመኑን ሕዚ ግን ሓሳብ ተገልቢጡ ናብ ውግእ ንኽኣቱ ምእዛዞም ተገሊጾም። ካብቲ ቦታ ዝተረኸበ ሓበሬታ ከም ዘረድኡ እቶም ዕጡቓት ብዝተባሃዎም ናይ ሓሶት ፕሮፓጋንዳ ከም ዝተሸወዱ ኣፍሊጦም። ኣብ ግንባር ራያ ከባቢ ራያ ቆቦ ብመንግስቲ ፌደራል በጀትን ዕጥቅን እናተሓገዙ ዝተመደቡ ፈለማ ዘብዒ ሕጉም ብርዳ ጸኒሖም ድማ ዘብዒ ራያ ብዝብል ሽም ዝጽውዑ ዕጡቓት ሓይልታት ኣብ ጎኒ ሰራዊት ምክልኻል ተሰሊፎም ንኽዋግኡ ትዕዛዝ ተዋሂብዎም ኣሎ። እቶም ዕጡቓት ኣብ ፈለማ እንትውደቡ ንሕና ናብ ትግራይ ኣብ እናኣትወሉ እዋን ንስኹም ናይ መንግስትን ውልቀነ ድርጅታት ሓለው ሰላምን ጸጥታን ውሕስቲ ንፖለቲካ መዋቕር ሓገዝትን እምበር ተዋጋእቲ ሓይልታት ኣይኮንኩምን ብስሩውን ጎቦታትን ሓስካት ዝግበር ውግእ ተሪፉ እዩ ብቴክኖሎጂን ድሮንን ጥራሕ ዝውዳእ ዝብል መእመኒ ፕሮፓጋንዳ ተባሂብዎም ዝነበረ እንትኾነ እውን ሕዚ ግን እቲ ሓሳብ ተገልቢጡ ብግልፂ ናብ ውግእ ንኽኣቱ ተነጊርዎም ኣሎ። ኣብዚ ሕዚ እዋን ድማ እቶም ዕጡቓት ብዝተዋሃቦም ናይ ሓሶት ተስፋ ከም ዝተሸወዱን ወጥሪ ይፍጠር ምህላውን ተገሊጹሎም። ኤምባሲ ኤርትራ በለንደን ብዛዕባ ተጨውያ ዝተባሃለት መርከብ ኤርትራ ሓሶት ምዃኑ ሓቢሩ። ኤምባሲ ኤርትራ ኣብ ዓባይ ብሪጣንያ ብ20 ሓሰ 2026 ኣብ ገማግም ባሕሪ የመን ባንዴራ ኤርትራ ዘኣርምኣ መርከብ ጽዕነት ነዳዲ ተጨውያ ብምባል ብሬቶርስ AFP ቢቢሲን ካልኦትን ዝተጋወሐ ሓበሬታ መሰረት ዘይብሉ ናይ ሓሶት ዜና ምዃኑ ኣፍሊጡ። እቶም ማዕኸናት ዜና ከም ምንጪ ዝጠቐስዎ ትካል ዩኮምቶ እታ መርከብ ናይ ኤርትራ ምዃና ከም ዘይጠቐሰ ዘረጋገጸ እንትኾን መሰረት ሰነዳት ህግራዊ ውድብ ባሕራዊ ምንቅስቓስ IMO እውን እታ መርከብ ኣብ ምድብ ዋንነትን ዘይፍለጣ ዝተመዝገበት እምበር ብኤርትራ ዘይትውነንን ዘይትመዝግብን ምዃኑ ተረጋጊጹ። በዚ መሰረት ድማ ኤምባሲ ሃገረ ኤርትራ ኣብ ሎንዶን ዓባይ ብሪጣንያ ብ25 ናሓሰ ኣብ ዘውፀ ወግዓዊ መግለጺ ብ20 ናሓሰ 2026 ኣብ ገማግም ባሕሪ የመን ባንዴራ ኤርትራ ዘኣርምኣ ናይ ነዳዲ መርከብ ተጨውያ ብምባል ብማዕኸናት ዜና ሮይተርስ AFP ቢቢሲን ካልኦትን ዝተጋወ
ዝተሰርሐ ሓበሬታ ብብዙሕ መድያቱ ሓሶት ምዃኑ ኣፍሊጡ ኣሎ። እቶም ማዕኸናት ዜና ከም ቀዳማይ ምንጪ ዝጠቐስዎ ትካል ንጥፈታት ንግዲ ባሕሪ ዓባይ ብሪጣንያ ይከይምቶ እታ መርከብ ባንዴራ ኤርትራ ከም ዘለዋ ዘይጠቀስን ነዚ መሰረታዊ ሓቂ እዚ ባዕሉን ሕቶቲ ኤምባሲ ኣብ ዝሃቦ ምላሽ ደቂሞ ከም ዘረጋገዘ ተገሊጹ። ብመሰረተ ሰነዳት እህግራዊ ውድብ ባሕራዊ ምንቅስቓስ እታ ቁፅሪ መዝገብ ዝሓዘት መርከብ ኣብ ወጋዓዊ ሰነዳት ኣብ ምድብ ዋንነተን ዘይፍለጣ ተመዝጊባ ትርከብ ኮይና ዝፍጻመ እዚ ኣካል ናይቲ ንዓበየ ዝኸይድ ዘሎ ዘይሕጋዊ ምንቅስቓስ ምዃኑ ተሓቢሩ። ቋሚ ልኡኽ ኤርትራ ኣብ እህግራዊ ውድብ ባሕራዊ ምንቅስቓስ እውን ሰነዳት ብምውካስ እታ መርከብ ብኤርትራ ከም ዘይትውነንን ኣብ ኤርትራ ዘይተመዝገበትን ምዃና ኣረጋጊጹሎም። ኣብ መወዳእታ ኣሜሪካ ብዛዕባ መራሕቲ ሰራዊት ሓልዋ ኣብዮት ኢራን ሓበሬታ ንዝሃበ ክሳብ $10 ሚልዮን ክትከፍል ምዃና ኣፍሊጣ። መንግስቲ ኣሜሪካ ብዛዕባ ላዕለዎት መራሕቲ ሰራዊት ሓልዋ ኣብዮት ኢራን ቁልፊ ሓበሬታ ንዘቕረበ ኣካል ክሳብ $10 ሚልዮን ክፍሊት ሽልማት ክትህብ ምዃና ኣፍሊጡ። እዚ ውሳነ እዚ ብሚኒስትር ጉዳያት ወጻኢ ኣሜሪካ ብትሕቲ ዝርከብ ናይ ዲፕሎማቲክ ጸጥታ ኣገልግሎት ሪዋርድ ፎር ጀስቲስ ብዝበሃል መደብ ኣቢሉ ዕላው ዝተገበረ እዩ። እቲ ናይ ሽልማት ምልከታ ሽም 5 ላዕለዎት መራሕቲ ሰራዊት ሓልዋ ኣብዮት ኢራን ዝሓዘ ኮይኑ ነብሲ ወከፎም ክሳብ $2 ሚልዮን ዓስቢ ዘመልክት እዩ። ብመሰረቱ ካብ ሚኒስትር ጉዳያት ወጻኢ ኣሜሪካ ዝወፀን ብመደብ ሪዋርድ ፎር ጀስቲስ ዕላው ዝተገበረን ሓበሬታ ብዛዕባ ላዕለዎት መራሕቲ ሰራዊት ሓልዋ ኣብዮት ኢራንን ስራሕቶምን ቁልፊ ሓበሬታን ዝሃበ ሰብ ክሳብ $10 ሚልዮን ክፍሊት ክወሃብ እዩ። ኣብቲ ዝወፀ ምልከታ ስለዚኦም ወይ እውን ካልኦት መራሕቲ ሰራዊት ሓልዋ ኣብዮት ኢራን ሓበሬታ እንተሃልይኩም ስዶድልና ዝብል መልእኽቲ ዝሰፈረ ኮይኑ ናይቶም 5 ዝድለይ መራሕቲ ፎቶግራፍ እውን ተለጢፉሎም። ኣብቲ ናይ ኣሜሪካ ናይ ሽልማት ምልከታ ንሶሞምን ሓላፍነቶምን ዝሰፈረ 5 መራሕቲ ኣሕመድ ዋሂድ ዋና ኣዛዚ ሰራዊት ሓልዋ ኣብዮት ኢራን ዓሊ ዓብዱላሂ ሓላፊ ማእኸል ካታም አል አነቢያ ሰዒድ አጋጃኒ ሓላፊ ክፍሊ ድሮን ሰራዊት ሓልዋ ኣብዮት ሓሚድ ሪዛ ሓላፊ ኮማንድ ሳይበርን ኤሌክትሮኒክስን ኢሉ እውን ማጅድ ካደሚ ሓላፊ ክፍሊ ጸጥታን ድሕንነትን ሰራዊት ሓልዋ ኣብዮት ኢራን እዮም። እዚ ናይ ኣሜሪካ ስጉምቲ ነዞም ላዕለዎት ወታደራዊ ሓለፍቲ ኢራን ዕላማ ብምግባር ናይ ሓበሬታ መርበቦም ንምብታንን ምንቅስቓሶም ንምቁፅጻርን ዝዓለመ ምዃኑ ተሓቢሩሎም። خبركم تخطاتلتي مدباتنا نزي ساعات زوادنا يام زيناتات هبزي زازي من لنا نمكتتالكم نمسجن سلام.